በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስጥራሉ እግዚአብሔር ከመይ ትውዕሉ ከመይ ተንስኡ አነ አምላክ ይመስገን ሰላምዬ ከምታ አነ ሰላም ዘለኽዎ ሰላም ክትኮኑ ደሞ በዓልቲ ሙሉእ ተስፋየ ንለማዓንቲ ኸዓነ ካብ ዘኪዮስ እንረኽቦ ትምህርቲ ፍለረሰይ ዘልኩም መፅእ ኣለኹ ሓቢርኩም ንኽትፀንዑ ብትሕትና ይላዎ። ካብ ዘኪዮስ እንረኽቦ ትምህርቲ እምበኣር ሕጂ ንስኻ ልክዕ ከም ዘኪዮስ ንጎይታ ክትርኢ ኣብ ገረብ ሓሽ ጌርካ ወይ ከዓ ደይብካ ኣለኻ። ሉቃስ ምዕራፍ 19 ነቲ ገረብ ዘሓኰርካዮ ብሓሳባት በይኑ ወይ ብስምዒት ኣብ ኣእምሮ ጥራይ ኣይኮነን። ንስኻ ሰብ ኢኻ ኣካል ድማ ኣለካ። ስለዚ ከም ዘኪዮስ ሕልናኻ ጉልበትካን ኣወሃሂድካ ንሓይልን መሓውራኻን ምድራዊ ነገራት ተጠቒምካ ካብ ባይታ ናብ ገረብ ደይብካ እምበኣር ብፍርሕን ዕሽነትን ናብ ድሕሪት ብምጥማት ዘይኮነስ እንታይ ደኣ ብርድኢት ዕላማን ኩሉ ነገር ኣብ ግምት የእቲኻ ኣስተውዒልካ ድኹምን ሓያልን ጎንኻ ገምጊምካ እናብዚ ገረብ ካብ ሓንኰርካ ብሓቂ ንስኻ ነቶም ንጎይታ ከቢቦሞ ዝነበሩ እኩባት ሰባት ማለት ምድራዊ ሓሳባት ሓዲግካ ንጎይታ ክትርኢ ዝበቕዐኻ ኢኻ። እዚ እውን ዓብዪ ዕድል እዩ። ኣብዚ ናይ ምሕኳር መስርሒ ሓደ ነገር ንፈለማይ ክትዕዘብ ኢኻ። ንሱ ድማ እቲ ኣባኻ ዘሎ ጸሊም ጎኒ ማለት ድኻም ጎኒ ክትሪኦን ክትፈልጦንስ ክትጅምር ድሕሪ ደጊም ከምቲ ቀደም ናብ ምዝንጋዕ ሳዕስዒት ዳንኬራን እውን ቅልጥፍ ኢልካ ምኻድ ክተቋርጾ ኢኻ። ብሓቂ ሰብ ማለት እንታይ ምዃኑ እውን ቁሩብ ክርድአካ ይጅምር። ቅድሚ ህይወትካ ከም መዕለቢኡ ዘይንጸር ወይ እውን መራሒ ከም ዘይብላ ጃልባ ነባራት ሕጂ ግና መዕለቢ ፈሊጣ ትርጉምን ዕላማን ህይወትን ተረዲኣ ኣላ። ናብቲ ዕላማ ክትበጽሕ እውን ድሮ ብሓሳብ ተበጊስካ ኣለኻ። ኮይኑ ግና ንስኻ ኣብቲ ዓብዪ ውቅያኖስ ንኡሽተን ጃልባ ኢኻ። ነዚ መንገሻ ብቑኑዕ መንገዲ እንድሕር ጀሚርካዮ ንመጀመርታ ግዜ ጃልባኻ ኣዝያ ንኡሽተን ምዃና ንስኻ እውን ኣዝኻ ድኹም ምዃንካ ክስተውዕል ኢኻ። ሓሳብና ሰናይ እንድሕር ደኣ ኮይኑ ኣምላኽ ባዕሉ መራሒና ክኸውን እዩ በለ ቴዮፍላኪት ዝተባህለ ኣቡነ ካብ ቡልጋርያ። ጐይታ ንዘኪዮስ ሎሚ ኣብ ቤትካ ክውዕል ይግብአን እዩ እሞ ቀልጢፍካ ውረድ በሎ። ነብስኻ እትሕት ማለቱ እዩ። ሉቃስ ምዕራፍ 19:5 ኣብ ቤትካ ክብሎ ከሎ ኣብ ልብኻ ይብሎ ከም ዘሎ ክርድአና ይኽእል። ጐይታ ብሓቂ ንዓይ ምእንታ ክትርኢ ብልብኻ ክሓልፍ ከለኹ ምልኣት መንነተይ ምእንታ ክትርዳእ ንኹሉ ምድራዊ ፍትወተይ ስዒርካ ኣብ ገረብ ደይብካ ሕጂ ግና ቀልጢፍካ ካብቲ ገረብ ውረድ። ምኽንያቱ ኣብኡ ኣብ ልዕሊ ነዊሕ ሰዓት እንድሕር ጸኒዕኻ ልዕሊ ሰብ ዝኾንካ ከይመስለካ ትዕቢት ከይሓድረካ ስለዚ ውረድ። ምኽንያት ካብኡ ኣብ ልዕሊ ነዊሕ ሰዓታት እንድሕር ጸኒዕኻ ልዕሊ ሰባት ዝኾንካ ከይመስለካ ትዕቢት ከይሓድረካ ስለዚ ውረድ። ናብ ታሕቲ ልብኻ ኣትሕት። ኣነ ኣብ ልቢ ትሑታት እየ ዝሓድር። ሽዑ ዘኪዮስ ቀልጢፍ ወረደ። ተሓጒሱ እውን ተቐበሎ ፈቒዱ። ሓለቓ ተጉይት ዘኪዮስ ንጎይታ ምስ ተቐበሎ ቀዳምነት ዝገብሮ ነገር ነቲ ኩሉ ሃብቲ ንኻልኦት ምሃብ ነበረ። ፍርቂ ሃብቱ ብቐጥታ ንድኻታት ሃበ።
ነቲ ዝተረፈ ድማ ነቶም ዝያዳ ብምውሳድ ዝዓመፆም ሰባት ኣርባዕተ ዕፅፊ እናገበረ ነቲ ዘይወሰደሎም መሊሱሎም ዘኪዎስ ወዲ ኣብርሃ እዩ ወይ ከዓ ፍቅዲ 9 ቃል ጎይታኦ ሰሚዑ ካብቲ ነፍሲ ፍትወት ትምኒትን ዝነገሶ ሃገሩን ቤት ኣቦኡን ተፈልዩ ወፅዩ ዘፍጥረት ምዕራፍ 12 ፍቅዲ 1 ዘኪዎስ ሓደ ዓብይ ነገር ተማሂሩ ኣሎ። እታ ንክርስቶስ እተቀበለት ልቢ ካብ ኩሉ ነገር ናፃ ክትከውን ኣለዋ። ካብቲ ብዓመፀ ዝኸዓበት ንብረትን ሃብትን ካብ ፍትወት ስጋን ፍትወት ዓይንትን ንብረት ትዕቢትን ቀዳማይ ዮሃንስ ምዕራፍ 2 ፍቅዲ 16 ሓራ ክትከውን ከም ዝግበአካ ዘኪዎስ ተረዲኡ ንሱ ኣብዛ ምድራዊ ሃብታም ምዃን ኣብ ሰማያት ድኻ ምዃን ተረዲኡ ብስጋ ሃብታም ምዃኑ ብመንፈስ ድማ ድኻ ምዃኑ እዩ ከም ዝበለ ቅዱስ ዮሃንስ አፈወርቂ። ሃብታምሲ ድኽነት እንተዘይህልዎ ክንድዚ ዝኣክለ ሃብቲ ኣይመጥረየን። ከምቲ ሕማም ምስ ጥዕና ርክብ ዘይብሉ ፍቅሪ ምስ ሃብቲ እውን ክሓብር ኣይኽእልን። ቅዱስ ይስሐቅ ሰሪያዊ ከምዚ በለ እቲ ንደቂ ሰባት ዘፍቅር ንብፃዩ ወይ ከዓ ንብፃዩ ዘፍቅር ኩሉ ዘለዎ ሃብቲ ብዘይ ቅድሚ ኩናት ንድኻታት ይዕድል። ባህርያት ፍቅሪ ከምዚ እዩ። ምክንያቱ ብዘይ ፍቅሪ ናብ መንግስቲ ኣምላኽ ምእታው ኣይከኣልን። ዘኪዎስ እውን ነዚ ሓቂ እዚ ኣስተውዓለ። ውሕድ ምስቱንን ዓይነት ሂወትካ እውን ኣዝዩ ቀሊልን ፅሩይን ይኸውን። ኩሉ ተረፍ ነገር ካብ ሂወትካ ምስተኣለየ ልቢ ናብ መስመር ተኣቱ ቀስ ብቀስ ናብ ቀንዲ መስመር ትሕዝ። ኣብኡ ድማ ናብ ሰማያት ዝበፅሕ መሳለል ሽዑ ምፅላይ ጸሎት እውን ዝቀለለ ይኸውን። ብሙሉእ ልቢ ብተመስጦ ብሙሉእ ሓይልን ንቅፅል ይጅምር። እቲ ጸሎት እውን ዕምቆት ኣለዎ። ቀንዲ ሕምረት ናይዚ ጸሎት ድማ ናይ ምሕረት ጸሎት ምቅራብ ይኸውን። ምክንያቱ እቲ እቲ ሓለቃ ሓጢያን ወይ ከዓ ቀዳማይ ጢሞቴዎስ ምዕራፍ 1 ፍቅዲ 15 እግዚአብሔር ልዑል ምሕረት ክወርደሉ ካብ ምፅላይ ሓሊፉ ካሊእ እንታይ ድሌት ክህልዎ ይኽእል? ገለ ክውፍዮ ዝኽእል ነገር ኣለዎ ድዩ? እዚ ሓለቃ ሓጢያን እዚ ናይ ገዝኣ ርእሱ ሓይሊ ወይስ ፍቃድ ወይ ርግኣት ኣለዎ? ብርእሱ ገለ ነገር ክሰልጥ ይኽእል ዶ? ዝኾነ ኣፍልጦኸ ድኻ ኣለዎ ዶ? እዚ ዋላ ሓንቲ ነገር ዘይውንን ሰብ ገለ ነገር ዶ ይርድኦ? ዝቀላልበሉ ዘስተውዕለሉን ዝግንዘበሉን ናተይ ዝብሎ ነገርሲ ኣሎ ዶ? ዋላ ሓንቲ ነገር ዝውንኖ የብሉን። ምክንያቱ ሓጢኣት ባድነቱን እዩ። ዋላ ሓንቲ ነገር ዘይምውናኑ እዩ። ህላዌ ስለዘይብሉ ባድነት እዩ። ሓጢኣት ባዶነት፣ ኣልውነት፣ ጸላም፣ ክሕደት እዩ። እዚ ከምዚ ዓይነት ሓታት ኣብ ከምዚ ዝበለ ባርነት ይዕርፍ እምበኣር ሓጥእ ንነብሱ ብከምዚ ኣገባብ እዩ ዝጥመታ። ዋላ ሓንቲ ዘይብሉ ባዶ ሰብ ገይሩ ንነብሱ ይጥመታ። ዝያዳ ውሑደ ዝውንን ዝያዳ ሃብታም እዩ። ዋላ ሓንቲ ዝውንን ስለዘይብሉ ገዛ ባዶ እዩ። ባዶ ማለት እታ ገዛ ብሓላፊ ጠፊኣ ንብረት ዘይተመልአት ፅርይቲ ክፍሊ እያ። እዛ ባዶ ክፍሊ ግና ብንጹር ብምልኣትን ዘለኣለማዊ ሂወት ብርሃን ብፍቅሪ ኣምላኽ ምሕረትን ትመልእ ኣላ። ኣብዚ ገዛ ጎይታ ከም ጋሻ ሓዲሩ ኣሎ። ግና ከመይ ኢሉ እዩ እዛ ሓጥእ ንጎይታ ክቅበል ዝበቅዕ? ከመይ ገይሩ ኣብ ጸልማት ሂወት እንከሎ ኣምላኽ ናብኡ ቆላሕ ኢሉ ክጥምቶ ትፅቢት ዝገበረ እዚ ሰብ እዚ ዋላ ንብዙሕ ፃዕሪ ይፅዕር፣ ነፍሱ ክፀሪ ይተግህ፣ ብዙሕ ገሊ ይጋደል፣ ብዙሕ ሰናይ ተግባር የዘውትር፣ ክንደቲ ዝከኣሎ ቃል ወንጌል ክፍፅም ይፅዕር፣ ይነቅሕ፣ ይፀምእ፣ ገዛ ርእሱ ክሒዱ
ንጎይታ ይስዕግሆይ ኮቶስ ብሓፂር ብዙሕ ፅድቂ ይገብር ኩሉ ግዜ ናብ ድሕሪ መውዳቑ ናብ ፅያፍ ዋዛ ናብ ባእሲ ክትዕትዕኪትን ዘየዕግሱ ምምርማርን ወዘተ መውዳቕን ኣይተርፎን። ስለዚ ከመይ ገይሩ እዩ ደኣ ንጎይታ ከምዚ ዝበለ ክፍሊ መፅኡ ክሓድረሉ ትፅቢት ዝገበረ እምበኣር ይጸሊ ኦ እግዚኣብሔር መሓረኒ ንዓይና ሓጣ መሓረኒ ብሓቂ ንዓኻ ከገልግል ዝከኣለኒ ገብር ኣለኹ ነቲ ክኾኖ ዝሃብካኒ ግራት ልበይ ሓሪኽዎ ነቲ መለይ እውን ኣብላዕኽዎ ሉቃስ ምዕራፍ 17:7-10 እንትኾን ኣነ ደኣ ታራ ዘይረብሕ ባርያኻ እየ ብዘይበኣኻ እውን ዋላ ሓንቲ ክገብር ኣይክእልን እየ ስለዚ መሓረኒ ብፀጋ ምልአኒ ይብል ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ነዘንጠብጠብክዎ ብኣፈ ትጉሃን መላእክት ይተባረክ።